ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ግዜና፣ ምሳኹም ዝጸንሕ ኣዳላውን ኣቕራብን ሽሻይ ገብረሃንስ እየ። ንሎሚ ዕዱም ኣሎኒ። ዕዱመይ ፓውሎ ኣንቶኒዮ፣ ሓደ ካብቶም መስራትን ኣቦ ወንበርን ማሕበር ባሕረኛታት ኤርትራ ኣብ ስደት ማለት እዩ። ምሳይ ኣሎ። ሕጂ ብመገሻ እዩ ዘሎ፣ ግን ብህጹጽ ጉዳይ፣ ብፍላይ ድማ ኣብዚ ናይ ኤርትራ መራሒ ሎሚ ዝሃቦ መደረ ተመርኪስና ናቱ ትንታነ፣ ናቱ ትጽቢት ነይሩ ድዩ፣ ናቱ መረዳእታን ሓሳብን ከካፍለኒ ፈቓደኛ ኮይኑ መጺኡ ኣሎ። መጀመርታ ስለቲ ኣበርክቶኻን ስለቲ ኩሉ ግዜ ትገብሮ ዘለኻ ስራሕን ንጥፈትን ኣመስግነካ። ሕጂ ድማ ኣብ ኣፋን ዕርበታን እዩ ክበሃል ዝከኣል፣ ብህጹጽ እስከ ንግበራ ምስ በልኩኻ ፈቓደኛ ኮንካ መጺኻ፣ ኣመስግነካ። ኣነ ብጣዕሚ ኣመስግነካ ነዚ ዕድል ስለ ዝሃብካኒ ሽሻይ። ብጣዕሚ ጽቡቕ። እምበኣር ናብቲ ሕቶ ክንኣቱ ኢና። ኣብዚ ናይ ሎሚ ኣስታት 21 ደቂቕን 34 ሰከንድን ንውሕ ዝበለ ዝተዋህበ መደረ ናይ ሃገረ ኤርትራ መራሒ ዘለካ ሓፈሻዊ ትዕዝብቲ ንገረኒ መጀመርታ እሞ ድሕሪኡ ብክፋላት ናብተን ኣገደስቲ ዝበልናየን ክንኣቱ ኢና። ኣብ ኢትዮጵያ ከ እንተበልና ንልዕሊ 80 ዓመታት ወይ ሰለስተ ወለዶታት ኢትዮጵያ ናይ ወኪልና ወኪል ክትኮነና ዝብሉ ናይ ዋሽንግተን ፎስተራት፣ ጃንዳ ፎስተር ዳላስ ማለት እዩ፣ ዘበገስዎ ዝንቡዕ ፖሊሲታት ዘኸተሎ ቅልውላዋትን ዕንወትን ኣብ መዛግብቲ ስኑድ እዩ። ኣብ መዋእል ዝሑል ኲናት ብተመሳሳሊ ሞጎት መራሕቲ ሶቭየት ነበር ዝፈጸምዎ ጌጋታት እውን ስኑድ እዩ። ናይ ክልተ ወለዶ ሃገር ናይ ምህናጽ ዕድል ኣብ ኢትዮጵያ ተኸሲሩ። ድሕሪ ምኽታም ዝሑል ኲናት ናብ ሃገር ዜግነት ምህናጽ ክንዲ ምብጋስ፣ ኤትኒካዊ ምትፍናን ዘጋድድ ዝተወስደ ሕርያ ዘኸተሎ ዕንወት ሓተታ ዘድልዮ ኣይኮነን። ኣብ ዝሓለፈ 7 ዓመታት ድሕሪ ኩሉ እቲ ኤትኒካዊ ፈደራልነት ዘኸተሎ ቅልውላውን ዕንወትን እረማ ወይ ሪፎርም መጺኡ ኣብ ዝተባህለሉ፣ ከምቲ ኣብ ህዝቢ ኢትዮጵያ ዝገንፈለ ናይ ተስፋ ስምዒት፣ ኣብ ህዝቢ ኤርትራን ካልኦት ህዝብታት ጎረባብትን ህዝብታት ዓለምን ዝፈጠሮ ተስፋታት ናይ ትማሊ ተዘክሮ እዩ። እቲ ትስፉው ናይ ህዝብታት ሃንቀውታ ዘሰናበዶም ናይ ግዳም ሓይልታት ግን ኣይቀሰኑን። ኣብ ውሽጢ ናይ ዝሓለፈ ቀረባ ዓመታት ጥራይ ብስም ብልጽግና ከም ሓድሽ ወኪል ወይ ተገዛኢ ኣብ ልዕሊ ህዝቢ ኢትዮጵያ ኣዊጆሞ ዘለዉ ኲናታት ናይ ጭንቀቶም መርኣያ እዩ። ብዝተፈላለየ መኣዝናት፣ ናይ ማያት፣ ናይ ኒልን ቀይሕ ባሕርን፣ ናይ ባሕሪ መስኮት፣ ንህዝቢ ኦሮሞ ዘይውክል ኦሮሙማ ስነ ሓሳብ፣ ኩሻውያንን ሰማውያንን፣ ሕንቅል ሕንቅሊተይ፣ ናይ ኤትኒካት ሓድሕድ ኲናት፣ ህዝብን መሬትን ዓፈር ከም መድረኽ መጻወቲ ምምዝማዝ ወዘተ፣ እቲ ዕንደራን ምህውታቱን ኣብ መወዳእታ ህድማ ንቕድሚት እዩ ጥራይ ክበሃል ዝከኣል። ነዚ ተኣዊጁ ዘሎ ኲናታት፣ ሓንቲ ዘይኮነ ብዙሕ ኲናታት ንምብራዕ ዝጓረት ዘሎ ቴክኖሎጂን ኣጽዋርን ምስ ዘሰንዮ ሕሱር ጃህራን ፈኸራን ምዝጉብ እዩ። ንመዐደግን መበከልን ዝሰልዑ ዝወጽእ ዘሎ ዶላራት እውን እልቢ ይብሉን። ከም ሳልሳይ መጋበርያ ሓሶት ንምንዛሕን ሓቅታት ንምዕፋንን ምዝንባዕን ጽልእን ቅርሕንትን ንምጥቋስ ተዋዲዱ ዘሎ መናፍሕ ስነ ኣእምሮኣዊ ኲናት ዝበሃል እውን ብዙሕ እዩ። ንተጻብኦ ህዝብን መንግስትን ኤርትራ ዝፈሓስ ዘሎ ቅሉዕን ስዉርን ሸርሕታት እውን ዘይፈለጠ የለን። እንታይ እቲ መደምደምታ? ተበጊሱ ዝነበረ ትስፉው ሃንቀውታ በኒኑ እዩ። ሓቂ እዩ። መጀመርያ እዚ ሎማዓንቲ ነኽብሮ ዘለና በዓል ናጽነት እቲ መሬታዊ ካብ ባዕዳዊ ገዛኢ ነጻ ሓራን ዝኾነትሉ ኤርትራ ዝተመስረተትሉ ከም ምዃኑ መጠን ንኹሉ በዚ ኣጋጣሚ መዓልቲ ናጽነት ዮሃና ክብል ይፈቱ። ቀጺሉ ግን እቲ ኣብ ኤርትራ ክህሉ ዘለዎ ዲሞክራሲያዊ ስርዓት ክትከል ዘለዎ፣ መሰል ህዝብና ክኽበር ዘለዎ፣ ኣብ መስርሕ እኳ እንተሃለወ ነዊሕ ግዜ ወሲዱ መከራ ዝሕልፍ ዘሎ ህዝብና ኩሉ ግዜ የሰክፈና፣ ይሻቕለና። ከም ወትሩ ኸዓ እቲ ካብቲ ስርዓት ንጽበዮ ናይ ኣዋጅ ኲናት ካብቲ ሓደ ኣዋጅ ኲናት ናብቲ ሓደ ኣዋጅ ኲናት ምስግጋር ኮይኑ፣ ሕማቕ ዕድል ሎሚ እውን ካብቲ ቅድሚ ሕጂ ዘይፍለ ካልእ ኣዋጅ ዝሰማዕናሉ ምዃኑ ሕማቕ ዕድል፣ ሕማቕ በዓል ክበሃል ይከኣል ማለት እዩ። እዚ ካብቲ ዝሓለፈ 2018 ካብቲ ህዝቢ ብዙሕ ሰላም ኮይኑ ኢሉ ተስፋ ዝገበረሉ፣ ብዙሕ ትጽቢት ዝነበሮ ዝኸፍአ ኸዓ ሕጂ ካልእ ኲናት ካብቲ ዘይእውጅ ኲናት ክግበር ዝቐነየ ዝሓለፈ ዓመታት ብምሉኡ ኣብ ውሽጣዊ ጉዳያት ናይ ኢትዮጵያ እንዳኣተኻ ክንደይ መንእሰያት፣ ከምኡ እውን ኣብዚ ጎረባብቲ ሃገራት ናይ ዝጸንሐ፣ ሓድሽ ነገር ኣይኮነን። ኣብ ጉዳይ ሶማል፣ ኣብ ጉዳይ ናይ የመን፣ ኣብ ጉዳይ ናይ ሱዳን፣ ከምኡ እውን ሕጂ ብዚ ናይ ኢትዮጵያ ንሪኦ ዘለና ኩሉ ኣብ ነፍሲ ወከፍ እዚ ዝግበር ናይዚ ከባቢ እሱ ጎደቦና ኢሉ ዝጽውዖ ኢድ ብምትእትታው ጽንተት ናይዚ ወለዶ ናህና መንእሰያትና ህዝብና ኣብ መከራ፣ ኣብ ሽግር፣ ኣብ እንዳማትካ እንዳኣተኻ ቀጻሊ ዝኾነ ናይ ኲናት ዳንኬራ ብዘይ ኲናት ክነብር ዘይክእል ስርዓት ሎሚ እውን ደጊሙ ካልእ ኲናት ዝኣወጀሉ ግዜ እዩ። እቲ ኣብ ኢትዮጵያ ፍሉይ ዝገብሮ ነገር እንታይ እዩ? ዘይእውጅ ኲናት ክካየድ ጸኒሑ። እቲ 2018 ንዓለም ዘስደመመ ሰላም ተረኺቡ ኣብ መንጎ እዘን ሃገራት እዚኣተን ተባሂሉ ዓብዪ ትጽቢት ዝገበረሉ፣ ንሕና እውን ከም ህዝቢ ብዙሕ ትጽቢት ዝገበርናሉ ዝነበረ፣ ሎሚ እቲ ሰላም እቲ በርዒኑ እዩ፣ ሃፊፉ እዩ ክብሎ ክትሰምዕ እንከለኻ ከዓ ካልእ ኲናት ተኣዊጁ ከም ዘሎ፣ ካብቲ ዘይእውጅ ኲናት ናብ እውጅ ኲናት፣ ሰላም ሃፊፉ እዩ ምባሉ እንታይ እዩ ዘመልክት ዘሎ? ናብ ኲናት ንኣቱ ኣለና ማለት እዩ። ስለዚ ዝኣወጆ ኲናት ኣሎ ማለት እዩ። ምስ መን ከመይ እቲ ኲናት ክትግበር ንዕኡ ብሓባር ክንሪኦ ኢና ማለት እዩ። ስለዚ ብጣዕሚ ዘሕዝን ኣጋጣሚ በዓል ናጽነት ነሕልፍ ከም ዘለና ፍሉይ ይገብሮ ማለት እዩ። ኦኬ። ናብዛ ሕጂ ገሊጽካያ ዘለኻ ክንምለሳ ኢና ጽንሕ ኢልና። ቅድሚኣ ግን ብሓፈሻ ኣብቲ 20 ገለን ደቃይቕ ዝወሰደ መደረ ዝበዝሕ ብዛዕባ ኣሜሪካ ተዛሪቡ ኣሎ። ማለት ኤርትራ ኣብ ቀርኒ ኣፍሪቃ ከም ዘላ መጠንን ናይ ባዕላ ሽግራት ዘይፈትሐት ሃገር ክነሳን ስለምንታይ እዩ እቲ መራሒ ናይታ ሃገር ብዛዕባ ኣብ ኣሜሪካ ዘሎ ኩነታትን ብዛዕባ ዓለም ለኻዊ፣ ብዛዕባ ብፍላይ ድማ ምስ ምምጻእ ትራምፕ ተተሓሒዙ ንውሕ ዝበለ መደረ ሂቡ? ስለምንታይ ይመስለካ? ወይ እንታይ ክብል ስለ ዝደሊ ዘሎ እዩ ብኡ ገይሩ ብዛዕባ ናይ ኣሜሪካ ዝዛረብ ዘሎ? እሞ ንህዝቢ ኤርትራ፣ እሞ ድማ መዓልቲ ናጽነት ናይ ህዝቢ ኤርትራ፣ እንታይ እዩ ዝብሎ ዘሎ ንህዝቢ ኤርትራ በዚ መልእኽቲ እዚ? እንታይ እዩ ክብል ደልዩ? ከምዚ ኣብ ሕንቅል ሕንቅሊተይ ከንብሮ ዝደሊ ነቲ ህዝቢ ኤርትራ ኣብዚ ዘይፍታሕ ነገራት፣ ከምዚ ክትፈትሖ ዘይትኽእል ነገራት፣ ኩሉ ግዜ ሕንቅል ሕንቅሊተይ ዝኾነ ነገራት ነቲ ህዝቢ ኤርትራ ኣብ ህውተታ ከንብሮ ስለ ዝደሊ እምበር፣ ጉዳይ ናይ ኣሜሪካ ኣብዚ በዓል ናጽነት ንዓና እንታይ እዩ? እንታይ ክቕድም ዘለዎ? ብዙሕ ውሽጣዊ ሽግራት ኣሎ፣ ብዙሕ ክዝረበሎም ዝግብኦም ነገራት ኣሎ፣ ህዝቢ ትጽቢት ዝገብረሎም ነገራት ኣሎ። ካልእ ይትረፍሲ ብዛዕባ ደቁ መኣስ እዮም ንገዝኦም ዝምለሱ፣ ኣበይ ኣትዮም፣ ኣበይ ተሪፎም፣ እታ ኣደ ኣብ ገዛ ትጽበ ዘላ፣ ኣብዚ ጎረባብቲ ኣትዮም ዝጠፍኡ፣ ብተፈላለየ ምኽንያት ጌርካ ምስ ኣብ ትግራይ ኣትዮም ታሽሙ ዝገበሮም፣ ኣብ ኢትዮጵያ ኣትዮም፣ ኣብ ሱዳን ኣትዮም፣ መኣስ እያ ደቅና ዝምለሱ፣ መኣስ እዮም እዞም ብሰንኪ እምነቶም ተኣሲሮም ዘለዉ ዝወፁ፣ ተስፋታት፣ ትፅቢታት ናይቲ ህዝቢ፣ መነባብሮ ዝመሓየሸሉ፣ ለውጢ ኣብ ኤርትራ ዝመፀሉ፣ ብዙሕ ሕቶታት ክምለሰሉ ዝግብኦ ዕለት እዩ እውን ነይሩ ሎማዓንቲ። ንሱ ይኮነን፣ ንሱ ሓደ ዓብዪ ኣርእስቲ ይፈጠሩ እሞ ኣብቲ ዓቢ ኣርእስቲ በቃ ነቲ ህዝቢ በቃ ኣብ ዘይፍታሕ ግድል፣ ልዕሊ ዓቕሙ ዝኾነ እንታይ ኣሜሪካ፣ ኣሜሪካ ካበይ ካብ ኔው እንታይ ከምዚ ሕንቅል ሕንቅሊተይ ጌርካ ነቲ ህዝቢ ክተንብሮ ምፍታን እቲ ስርዓት ነቲ ህዝቢ ከለማምዶ ዝፀንሐ እዩ። ጉዳይካ ናይ ውሽጢ ከይፈታሕካ ናይ ሶማል ከይበልካ ናይ የመን፣ ናይ መን ከይበልካ ናይ ኢትዮጵያ፣ ናይ ኢትዮጵያ ከይበልካ ናይ ሱዳን፣ ናይ ግብፂ እንዳበለ ኣብ ህውተታ፣ በቃ ኣብ ህውተታ እዩ ደንብሮ ነቲ ህዝቢ። ሕጂ እቲ ህዝቢ ከምኡ ለሚዱ ፈሊጥዎ እዩ፣ ብዙሕ ትፅቢት ዝገብረሉ የለን። እቲ ቀንዲ ነገር ግን ክኸውን ዘሎ ኣብዚኣ ክነስምረላ ዘለና ካልእ ኩናት፣ ካልእ ጥፍኣት፣ ካልእ ዋጋ ይፅበየና ከም ዘሎ ህዝቢ ክነቅሕ ዘለዎ ነገራት። ሕጂ ኣብ ምንቲ ምንታይ ከምዚ ዓይነት ኩናት ንኸፍል፣ ደቅና ነጥፍእ፣ እዚ እዩ ክስትውዓል ዘለዎ። ስለዚ ብመንፅር እዚ እንድሕር ርኢናዮ እቲ ሽግር ዝሕዝን ኣጋጣሚ፣ ደጊመ ክብል እኽእል፣ ሕማቅ ኣጋጣሚ ኢና ንሕልፍ ዘለና። ፅቡቅ። ካብኣ ከይወፀና ከለና፣ ካብዛ ናይ ኣሜሪካ ከይወፀና ከለና፣ ኣብ ኣሜሪካ ነፍሲ ወከፍ 4 ዓመት ምርጫ ይግበር። ሓንሳብ ክደግም ክእል እዩ ሓደ ምሩፅ ወይ ሓደ መራሒ፣ ግን ከዓ ካብኡ ንላዕሊ ምርጫ የለን ወይ ምድጋም የለን። ኣብ ኤርትራ ን34 ዓመት ብዘይካቲ ኣብ ገድሊ ከሎ እሱ ከም ዋና ፀሓፊ ኮይኑ ዝመርሖ ዝነበረ ንስታት 50 ገለን ዓመት እሱ እዩ ዘሎ። እሱ ብዛዕባ ኣብ ኣሜሪካ ዝግበር 4 ዓመት ሓደስቲ ፕሬዚደንታት ክመፁ ከለዉ ናብ ባዕሉ ገምጋም፣ ርእይቶ፣ ትንታነ፣ መዓት ነገር እዩ ዝዛረብ። ግን እሱ ይተቐየረን ዘሎ። ሕጂ ዋላ እቲ ህዝቢ ኸማን እቲ ዝህቦ ዝነበረ መደረ እንድሕር ኣስተውዒልካ ኣለኾንካ የጣቕዒ ነይሩ እቲ ህዝቢ። ብምሉእ ክንውክሎ ይንኽእልን፣ ግን ኣትሊስት ኣብታ ቦታ ዝነበሩ የጣቕዑ ነይሮም። ሕጂ እቲ ህዝቢ ኸ የገድሶ ስለ ዝኾነ ከምኡ ገይሩ ዘጣቕዕ ዘሎ? ማለት እሶም ይቀያየሩ ኣለዉ 4 ዓመት 4 ዓመት፣ እስኻ ከይተቐየርካስ ክሳብ ክንዚ ዓመታት ፀኒሕካ ኣለኻ ዝብል ሓታቲ ከመይ እዩ ዝሰኣን ዘሎ? ብዛዕባ እዚ እንታይ ትብለና? ሓደ ነገር ኣሎ። ብመሰረቱ ናብቲ ከምዚ ዓይነት ቦታ ክትመፅእ እንከለኻ ብዝተፈላለየ ትካላት ተመሚኻን ኣባላት ናይቲ ስርዓት ኣገልጋሊ ምዃንካ ተወዲብካን መሳርሒ ኮይንካን ኢኻ ናብኡ ትመፅእ። ሕጂ ካብ ዝተፈላለየ ፅፍሕታት ትካላት ናይ ከምዚ ናቱ መሓውር ዝኾኑ ቦታ ፐርፐዝሊ ከጣቅዑ ዝኽእሉ መደብ ተዋሂብዎም ዝመፁ እዮም። እዚኦም ሰባት እዚኣቶም ከም መሳርሒ ናይቲ ስርዓት ኮይኖም ንገለ ብገርሆም ዝመፁ ከማን ከደናግሩ ዝኽእሉ ኣብ መንጎ መንጎ ኮፍ ዝበሉ ተፀቢዮም እቲ ታሽሙ ሾው ኣፕ ዝገብሩ ስርዓት ክጥቀመሎም ዝፀንሐ ሲስተማቲካሊ ተግባራት ቅድሚ ሕጂ ንፈልጦ ንሱ እዩ። ካብ ዓመት ናብ ዓመት ዝተፈላለየ ክዳን ቁኖ ተቐኒነን ገለመልታት ታሽሙ ዝገብራ ውዱባት መደናገርቲ መለዓዓልቲ ኣሎ። ብኣምሓርኛ እንታይ ዝበሃል ኣሎ መስለካ? ሓደ ነገር ኣሎ፣ ኣስለቃሽ ዝበሃል ነገር ኣሎ። ሰብ ክመውት እንከሎስ ገንዘብ ከፊልካ ቀፂርካ እንታይ ትገብር? እዚ እንታይ ሽሞም ኣፍ ልቦም እንዳሃረሙ ዝበኽዩ ኣለዉ። በኽዮም ንካልኦት ዘባኽዩ ኣለዉ። እዚኦም ከዓ I don't know እንታይ ሽም ኣለዎም ብትግርኛ ኣይፈልጥን እየ። ኣስለቃሽ ዝበሃል ብኣምሓርኛ ኣብዚ ኣራሰንቲ ዶ ክንብሎም ብትግርኛ? ኣራሰንቲ ዶ ክንብሎም ብትግርኛ? ኣራሰንቲ ትብሎ ወፅበት ምፂኻ ኣላ። ሕጂ መራሰንቲ ኣሎ ኣብ መንጎ መንጎ ኮፍ ድብሉ። ሕጂ ነቲ ህዝቢ ከምዚ ህላውነት ከምዚ መደናገርቲ እዮም። በቃ ከምዚ ፈትዮም ረድዮም ዝገብሩ ዘለዉ እዩ ዝመስለካ። ንካሜራ ንገለ ክትሪኦም ከለካ ግን መሳርሒ ናይቲ ስርዓት እዮም። ውሱናት ኣካላት እዮም ከምዚ ዝገብሩ። ስለዚ በዚ ሙሉእ ህዝቢ ኤርትራ ኣይውክልን እዩ። እቲ ህዝቢ ኤርትራ ኣብ ከመይ ኩነታት ኣሎ ኩሉ ንፈልጦ ኢና ማለት እዩ። ስለዚ እቲ ዝሓተትካ ሕቶ ንምምላስ ዝኣክል ንህዝቢ ኤርትራ ወይ ንሙሉእ ህዝቢ ኤርትራ ኣይውክሉን እዮም እዚኦም። መጋበርያ እዮም። ሕራይ፣ ኣነ ከም ዘስተውዓልኩ ካልኦት ሰባት እውን ብዛዕባኡ ኣስተውዒሎም ርእይቶ ከም ዝሃቡ ተዓዚበ ኣለኹ። ኣብዚ ግዜ እዚ ንመጀመርታ ግዜ ካብዚ ኩሉ ዓመታት ማለት እዩ፣ ወያነ፣ ጭፍራ ወያነ ከይበለ እታ መደረ ወዲእዋ ኣሎ። ብዓባያ ኢትዮጵያ ጠቒሱ፣ ድሕሪኡ ነቲ ናይ ብልጽግና ፓርቲ ከዓ ጠቒሱ ኣሎ። ናብኡ ክንመጽኦ ኢና። ግን ስለምንታይ ይመስለካ እዚ ምስቲ ጽምዶ ዝበሃል ዘሎ ተኣሳሲሩ ርክብ ከም ዘሎ ስለ ዘለዎ ዶ ይኸውን ንዕኦም ብሕማቕን ብጽቡቕን ዘይጠቐሶም? ኦፍኮርስ ብጽቡቕ ጠቒስዎም ኣይፈልጥን እዩ፣ ብሕማቕ ይጠቕሶም ነይሩ። ግን ኣብዛ ሰዓት እዚኣ ዋላ ሓንቲ ነገር ኣይወፀን ካብ ቃሉ፣ ካብቲ ጽሑፍ ማለት እዩ። ከመይ ይመስለካ? እንታይ ክኸውን ይኽእል እቲ ምኽንያት? ብርግጽ ሓንቲ ነገር እያ፣ እቲ ኣጀንዳ ኣብ ውሽጢ ናይ ጉዳያት ኢትዮጵያ ብምትእትታው ነቲ ሰላም ኣብ ኢትዮጵያ ዘሎ ንምዝራግ እዩ። ትማሊ ምስ ብልጽግና ነይሩ፣ ንኣንጻር ንወያነ ከይዱ ኣጥቂዑ፣ እቲ ኣብኡ ዝፈጸሞ በደል ገና ከይሓወየ እንከሎ፣ ሕጂ ከዓኒ ንብልጽግና ፓርቲ ብወያነ ጌርካ ሕነ ናይ ምፍዳይ። ቅድም እውን እታ 2018 ሲ ሰላም ደልዩ፣ እታ ሰላም ፓኬጅ እያ፣ ሓንቲ ፓኬጅ እያ ክትከውን ነይርዋ። ብምልእታ ኣምሓራ፣ ኦሮሞ፣ ትግራይ፣ ዓፋር ከይበልካ ሙሉእ ሰላም ኢኻ ትቅበላ ነይርካ። ንሱ ግን ኣብታ ናይ መጀመርያ መርገፂኡ እንታይ እዩ ነይሩ? እዞም ስካቬንጀራት ጌም ኦቨር ገለ መልታት እንዳበለ ካልእ ኩናት እንዳኣወጀ ከይዱ ናብኡ። ሎሚ ከዓ እዚ ፅምዶ ዝበሃል ምትእትታው እንድሕር ኣስተቢልካሉ ኣለካ ኮይንካ ኩናት እንዳኣወጀ እዩ ዝፀምድ ዘሎ ምስ ወያነ። ስለዚ ኣክንዲኡ ሓደ ካልእ ገንሸል ዝኸውን ኣካል ቀሪቡ እዩ ዝኣቱ ዘሎ። ስለዚ ምስ ወያነ ፀሚድካ ምስቲ ማእከላይ መንግስቲ ኩናት ምእዋጅ ኣብዚ እውን እንተኾነ ሕጂ ክልተ ግዜ ክሓስብሉ ዘለዎም እዞም ተጋሩ ኣሕዋትና እቲ ሎሚ ዝገብርዎ ካልእ ኩናት ካልእ ዋጋ ምኽፋል ምእንቲ መን? ምእንቲ መን? ስለዚ ንሕና ከም ኤርትራውያን ደለይቲ ፍትሒ ከዓ ብፍላይ እቲ ኤርትራ እቲ ስርዓት ዝገብሮ ዘሎ ኩሉ ኣብ ኢትዮጵያ ምትእትታው ንረብሓ ነቲ ዲክታተራዊ ስርዓት ዕድመ ምንዋሕ ጥራሕ ኢና ከምኡ ኢልና ኢና ንሓስብ። ስለዚ ዝኾነ ይኹን ፅምዶ ብማእከላይ መንግስቲ ይኹን ብክልላዊ መንግስቲ ትግራይ ይኹን ኩሉ ኣብ ጥፍኣት ናይቲ ከባቢ መሰረት ዝገበረ እዩ። ስለዚ እዚ ስርዓት እዚ ሎሚ ምስ ወያነ ኮይኑ ወይ ምስ ክልላዊ መንግስቲ ትግራይ ኮይኑ ንማእከላይ መንግስቲ ከጥቅዕ፣ ፅባሕ ንግሆ ምስ ካልእ ኮይኑ ንክልቲኦም ድዩ ንሓዲኦም ከጥቅዕ፣ ከምዚ እንዳበለ ኣብ ህውከትን ዘርግን ዝነብር ስርዓት ስለ ዝኾነ ከስተብህልሉ ዘለዎም ነገር እንተልዩ ካብዚ ከምዚ ዓይነት ሃዋሁ ክንወፅእ እሶም እቲ ውሽጣዊ ሽግሮም ባዕሎም ኣብ ውሽጦም ክፈትሑ፣ ካብዚ ስርዓት እዚ ዝግበር ዝኾነ ነገር ግን ቀፃልነት ከም ዘይብሉ ብወለዶታት ህዝብታት ናይዚ ከባቢ ጥፍኣት መጋበርያ ካብ ምዃን ከምልጡ ከም ዘይክእሉ ክርድኦም ኣለዎ ኢልና ንኣምን። ስለዚ ንሕና እዚ ዝግበር ዘሎ ኩሉ ተግባራት ኣብዚ ከባቢ ሰላም ዘስእን ከም ምዃኑ ተረዲእና ኣብቲ ቀንዲ ገበነኛ ስርዓት ኣተኪርና ክንሰርሕ ኣለና። ስለዚ እዚኣ ክብል ዝኽእል። ኦኬ፣ ሕጂ ኮይኑ ግን እዚ ትብሎ ዘለኻ ናትካ ገምጋም ትንታነ መረዳእታ ኮይኑ ኣብቲ ናቱ መደረ ግን እቲ ፅምዶ ዝበሃል ቃል ኣይወፀን፣ ኣይሰማዕናዮን። እንደገና ምስ ህወሓት ወይ ምስ ወያነ ዘለዎ ርክብ ከዓ ዝኾነ ፍንጪ ኣይሃበን። ጥራሕ በቲ ፕሮፓጋንዲስት ኣብ ውሽጢ ኤርትራ ዘለዎ ይበሃል ኣሎ፣ ኣብ ደገ ዘሎ ከዓ ንዑ ምሳና ኮኑ ምሳና ፅመዱ እዩ ዝበሃል ዘሎ። እዚ ግሁድ ዘይኮነ ተርእዮታት እዚ፣ ኦፊሻል ግሁድ ዘይኮነ ተርእዮታት እዚ ከመይ ጌርካ ናብ ኩናት ዝመርሕ ስጉምቲ ክትብሎ ትኽእል? እስከ ቁሩብ መረዳእታ ወስኸና ኣብዚ። ሓፈሻዊ እሱ ዝገብሮ ስራሓት ብምሉእ ናይ ሽፍትነት ስራሕ እዩ። ኣብዚ ከባቢ ዝለመድናዮ ነገር እንተልዩ ዘይመንግስታዊ ዘይስሩዕ ምስ ዝተፈላለየ ቅድሚ ሕጂ ምስቲ ዓለም ዝወገዘቶ ኣልሸባብ ዝበሃል ከይተረፈ ልኡኻትን ወተሃደራትን ንብረት ከይተረፈ ኣፅዋር ሰዲዱ ፀሚዱ ዝሰርሕ ዝነበረ ስርዓት እዩ። ስለዚ ባይቶ የብሉ፣ ስርዓት የብሉ፣ ምስ መን ኮይኑ እዩ ከግህዶ? ስለዚ ኩሉ እቲ ዝገብሮ ስራሓት ሽፍትነት ክሳዕ ዝኾነ፣ ኣቐዲመ ክብሎ ነይረ፣ ገበነኛ ስርዓት ክሳዕ ዝኾነ፣ ኩሉ ነገር ዝገብሮ ነገራት ኣብ ገበን ዝተመስረተ ዓለም ለኻዊ ሕግታት ዘየኽብር ከም ምዃኑ መጠን ሎሚ እዚ ትሓተኒ ዘለኻ ምስ ሓደ ኦፊሻል መንግስታዊ ስርዓት ዘለዎ ብህዝቢ ዝተመርፀ ባይቶ ዘለዎ ዝገብሮ እንተዘይኮይኑ እዚ ኣብ ኤርትራ ዘሎ ገበነኛ ሽፍታ ዝኾነ ስርዓት ከምቲ ንስኻ ትደልዮ ዘለኻ ኮይኑ ክንረኽቦ ኣፀጋሚ እዩ። ስለዚ ምናልባት ካልእ ስርዓት ወያነ ገለ ይበለን ንበሃል ዘሎ ውዒሉ ሓዲሩ ከም መሳርሒ ክጥቀመሎም ገለ ርክባት ገይሩ ክኸውን ይኽእል። ኣነ ብግልፂ ዝፈልጦ ነገር የብለይ። ምናልባት ግን እቲ ንሰምዖ ባዶ ሰለስተ ተባሂሉ እንታሽሙ ዝገብርዎ እዚ ናይ ፕሮፓጋንዳይስት ገለ ኢልካ እንታሽሙ ዝግበር ተዘይኮይኑ እንታሽሙ የለን። ስለዚ ኣብ መወዳእታ ክንፅበዮ ንኽእል እቲ ገበናዊ ስርዓት ኣብዘን ሃገራት ጎረባብቲ ስጋዕ ሕጂ ኣብ ናይ ሰራዊት ናይ ሱዳን ኣብ ኤርትራ መፂኦም ይዕለሙ፣ ሓገዝ ረኽቡ። ቅድሚ ሕጂ ናይ ሑቲ ናይ የመን ሎሚ ዓለም ታሽሙ ዝገብሩ ዘለዉ ሰራዊቶም ታሽሙ ገብሩ። ሶማል ናይ ኣልሸባብ ዝነበሩ ኣብ ኤርትራ ዕለሙ ሓገዝ ረኽቡ ነይሮም። ኣብዚ ቀረባ እዋን እውን እንድሕር ርኢና ወታደራት ናይ ካልእ ሃገር ክሳብ 5 10,000 ዝኾኑ ሰራዊት መፂኦም ኣብ ኤርትራ ጅሆ ተታሒዞም ንየመን ኣትዮም ክዋግኡ፣ ናይ ሱዳን ከምኡ ወታደራት ኣብ ኤርትራ ኣትዮም ብዓሰብ ገይሮም ንየመን ከይዶም ዝዋግኡ። እዚ ኩሉ ህዝቢ ዶ ፈልጦ እዩ? ህዝቢ ይፈልጦን እዩ። ናይዚ ኩሉ እኩብ ድምር ንሓዋሩ ኣብ ህዝቢ ኤርትራን መሬት ኤርትራን እንታይ ክፈጥር እዩ ኢልካ ቁሩብ ግዜ ወሲድካ ክትሓስብ እንድሕር ፈቲንካ፣ ኣብ ምንቲ ምንታይ ኢና እዚ ኩሉ ዝኸውን ዘሎ? ኣብ ምንቲ ምንታይ እዚ ኩሉ መንእሰይ ኤርትራ ዝጠፍእ ዘሎ? ክሳዕ ኣብ የመን፣ ክሳዕ ኣብ ሶማል፣ ካልእ ካልእ ሃገራት ቀደም ናብ በዓል ኮንጎ ከይዶም ታሽሙ ዝገበሩ ኣለዉ ኤርትራውያን። እዚ ኩሉ ምትእትታው ሓደ መዓልቲ እንታይ ሓድጊ እዩ ዝገድፍ ዘሎ እዚ ስርዓት እዚ? ሎሚ ኣብ ኢትዮጵያ ዝግበር ዘሎ ምትእትታው እንታይ ሓድጊ እዩ ክገድፈልና? ስጋዕ መኣስ ኢና ኸ ንሕና ክሳዕ ክንድዚ እንዳደፋእና ክንከይድ፣ ዋጋ እንዳኸፈልና ክንከይድ? እዚ ዋጋ እዚ ናይ ወለዶታት፣ እዚ ዜጋታትና፣ እዚ ህዝብና ዝኸፍሎ ዘሎ መከራ ሲ ክሳዕ መዓስ እዩ? ክሳዕ መኣስ ኢና ንሕና ከምዚ ዓይነት ዋጋ ከፊልና ንኽእሎ? ጽባሕ ንግሆ ኸ ከመይ ኢና ከም ሃገርን ህዝብን ክንቅጽል ንኽእል ዝብል ነገር ኣብ ግምት እንድሕር እቲኻ፣ ኣዝዩ ንምግማቱ ኣሸጋሪ ብዝኾነ መድረኽ ንሓልፍ ኣለና ኢለ እየ ክድምድሞ ዝኽእል። ተረዲእካ። እዚ ትብሎ ዘለኻ ቦትኡ ኮይኑ፣ ኣብዚ ግዜ እዚ ብዙሕ ሰብ እውን ከም ዝተጸበዮ ምንጋር ናይ ስውኣት ክህሉ እዩ፣ ንዕኡ ዝምልከት ኣዋጅ ክንሰምዕ ኢና ዝብል ግምት ነይሩ። ከምኡ ግምት ነይሩካ ዶ? ከምኡ ትጽቢት ነይሩካ ዶ? እንድሕር ነይሩካ ኮይኑ እወ ወይ ኖ ክትምልሰለይ ኢኻ። እንድሕር ደኣ ዘይነይሩካ ኸ ስለምንታይ እዩ ክሳብ ሕጂ እቶም ኣብቲ ኲናት ዝተሳተፉ እሞኒ ደቆም ዝሰኣኑ፣ ኣቦታቶም ዝሰኣኑ፣ ደሃይ ደቆም እውን ዝሰኣኑ ክሳብ ሕጂ ኣይተነግሩን ዘለዉ? ስለምንታይ ክሳብ ይመስለካ ክሳብ ሕጂ ደሃዮም ህላወኦምን መስዋእቶምን ዘይነገረ? ኩሉ ግዜ ደኣ ሕድሸና ኮይኑ እምበር፣ ነዛ በዓል ሎሚ ነብዕላ ዘለና በዓል ናጽነት ኣካሎም ህይወቶም ዝወፈዩ ጀጋኑ ስንኩላን ኤርትራውያን ኣያታትና ብግስ ከይበሎ ብ 93 ኣብ ማይ ሓባር ዝገበሮ ቅንጸላ እንድሕር ደኣ ክንዝክር ፈቲና፣ ማዕረ ክንደይ ኣብዚ ህዝቢ እዚ ንዕቀት፣ ጽልኢ ዘለዎ ምዃኑ እቲ ኣብ ኤርትራ ዘሎ ስርዓትሲ ሎሚ በዛ መዓልቲ እዚኣ ክዝክራ እንከለኹ ናይ ብሓቂ ሕማቕ እንዳተሰማዓኒ እየ ዝዝክራ እዛ ዕለት እዚኣ። እንታይ ማለት እየ? ነታ ዝሓተትካኒ ንክምልስ ብሕጽር ዝበለ፣ እዚ ስርዓት እዚ ምስ ዝኾነ ይኹን ሓይሊ ዝምድና ክፈጥር፣ ምሕረት ክገብር፣ ክዕረቕ ጸገም የብሉን። ምስ ህዝቢ ኤርትራ ዘለዎ ጽልኢ ግን እዘንተ ዕለት ምስኡ ጥራሕ እያ ክትቅበር ትኽእል። እታ ጽልኢ ክሳዕ እታ ሞት መቓብሩ እያ ትኸይድ። ምንም ዓይነት ምሕረት ትበሃል ነገር የብሉን። ስለዚ እቶም እዛ ኣልዒልካያ ዘለኻ ምንጋር ስውኣት ገለመታት ዝበሃልሲ ኣኽብሮት ኣብቲ ህዝብና፣ ኣብቲ ዋጋ ዝኸፈለ ዜጋታትና ነይርዎ እንተዝኸውን ነይሩ እንታይ ምኾነ ነይሩ? ከም ዝበልካዮ ብርግጽ ምኾነ ነይሩ። ግን ናይ 93 ዘኪርካ ሎሚ ከም መጋባርያ ናቱ ጥራሕ እዩ ዝጥቀመሉ ነዚ ህዝቢ ኤርትራ። እቲ መርኣያ ናይቲ ኩሉ ጽልኡ እንድሕር ርኢኻዮ ንዕቀት ኣብ ህዝቢ ኤርትራ ዘለዎ እዩ። ስለዚ ብመልክዕ እዚ እየ ኣነ ዝርእዮ ሕጽር ዝበለ። ጽቡቕ። ኣብቲ ንሱ ካብ ዝበሎ ቃል ብቓሉ ማለት እዩ፣ ኣብ ኢትዮጵያ ናይ ክልተ ወለዶ ሃገር ናይ ምህናጽ ዕድል ተኾሊፉ ወይ ተኸሲሩ እዩ ዝብል ንሱ ቃል ብቓሉ። ስለምንታይ እዩ ብዛዕባ ኣብ ኢትዮጵያ ዘሎ ሃገር ናይ ምህናጽን ዘይምህናጽን ጉዳይ ዘገድሶ? እሞ ድማ ኣብ ነፍሲ ወከፍ መዓልቲ ናጽነት በሎ፣ ኣብ ዝገብሮ ቃለ መጠይቓት በሎ፣ ኩሉ ግዜ ብዛዕባ ኢትዮጵያ ሃገር ምህናጽ፣ ብዛዕባ ኢትዮጵያ ሃገር ናይ ዜጋታት ምዃን እዩ ዝጠቅስ። እዚ ጥዕና ድዩ ንምዃኑ? ብዛዕባ ህዝብኻን ብዛዕባ ዓድኻን ዘሎ ክውንነት ዝጭበጥ ሓቂ፣ ዝጭበጥ ሓበሬታ ካብ ምንጋር ቦኺርካ ወይ ሓንጊድካ ብዛዕባ ኢትዮጵያ ጥራሕ ክሳብ ክንዲ ዕምቆት ዘለዎ ትንታነን ግምትን ትጽቢትን ጓሂ ዝመስል ምዝራብ ንምዃኑስ ናይ ጥዕና ድዩ? ፈሻው ከም ዝበልኩኻ እዩ ሽሻይ፣ ኩሉ እቲ ናይ ውሽጢ ሽግራቱ ኤክስተርናል ክገብሮ እዩ ዝፍትን። ምስ ደገ ከተኣሳስሮ ይፍትን። ነቲ ህዝቢ ኤርትራ ምስ ዝተፈላለየ ናይ ግዳም ሓይልታት ከናጉጾ እዩ ዝፍትን። ኣብኡ ጥራሕ እዩ ክህውትቶ ዝፍትን። በዚ ኸኣ ዕድሚኡ ዘናውሕ። ኣብ ኲናት፣ ኣብ ሽግር፣ ኣብ ግዳማዊ ሓይልታት እቲ ናይ ውሽጢ ክለዓልን ክዝረበሉን ኣይደልን እዩ። በቃ መሊኽዎ እዩ ንዕኡ። ስለዚ ህዝቢ እዩ ዘይነቕሐ እምበር ንሱ ኣንጻር እዚ ህዝቢ ካብ ዝሰርሕ ነዊሕ እዩ ገይሩ። ህዝቢ ግን ክነቕሓሉ ኣይከኣለን። ስለዚ እንታይ እዩ ሎሚ ህዝብና ክነቅሕ ዘለዎ፣ እቲ ዝኸፍሎ ዘሎ ዋጋ ኣብ ምንቲ ምንታይ ምዃኑ ፈሊጡ ነብሱን ደቁን ሃገሩን ህዝቡን ከድሕን ከም ዘለዎ እዩ በዚ ኣጋጣሚ መልእኽቲ ከመሓላልፍ ዘለኒ ኢለ ይኣምን። ናብቲ ናይ መጀመርታ ዝሃብካኒ ርእይቶ ወይ መልሲ ክንመጽእ ኢና። ንሱ ኸኣ እዉጅ ኲናት ኮይኑ ኣሎ ካብዚ ሎማዓንቲ ዝሰማዕክዎ ኢልካኒ ኣለኻ። እስኪ ቁሩብ ዘርዝረለይ፣ እንታይ ማለት እዩ? ካበየኖት ኣንደበት ኢኻ ከምኡ መረዳእታ ወሲድካ ዘለኻ? ዝቕጽል ከ እንታይ ይመስለካ? ብመንጽር ናይ ኢትዮጵያ ክንመጽእ ኢና፣ ግን ካብቲ ናቱ ዝሃቦ ዝሰማዕካዮ እንታይ እዮም እቶም ነጥብታት ከምኡ ክትብል ዝደረኹኻ? ሓፈሻዊ እንታይ እዩ ነይሩ መስለካ? ምናልባት ንህዝቢ 2018 ሰላም ተባሂሉ፣ ኣነ 2018፣ 19፣ 18 መወዳእታ ምናልባት ተዘይተጋጊ፣ ናይ መጀመርያ ቃለ መጠየቕ ብናይ ሄራልድ ናይ ኢትዮጵያ ኣብ ዝተገብረ እዋን ስክፍታ ከም ዘለኒ ሽዑ ንሽዑ ኣብቲ ጋዜጣ ናይ ኢትዮጵያ፣ ምናልባት ንምግናን ከይከውን፣ ናይ መጀመርያ ግዜ ድሕሪ እቲ ናይ ሰላም ኣብ ፓብሊክ ሚድያ ታሽሙ ኢንተርቪው ዝገበርኩ እየ ኢለ ሓስብ። ሽዑኡ ርእይቶና ኣቐሚጥና፣ ማሕበር ባሕረኛታት ሽዑ ስለ ዝሓተቱኒ፣ ምናልባት ኣብኡ ኣሎ ክትረኽቦ ትኽእል ትኾን። ሓፈሻዊ እንታይ ሽዑ እውን እንተኾነ ንሰብ ብመልክዕ ሰላም ዝመስል ዘይእውጅ ኲናት እዩ ተፈጺሙ ኣብ ኢትዮጵያ። እንታይ ማለት እዩ? ልክዕ ከም ዝበልኩኻ እዩ። ሰላም ክትብል እንከለኻ እታ ሙሉእ ፓኬጅ ናይታ ሰላም ኢኻ ትቕበላ። ፈሊኻ ሓንቲ ሃገር፣ ማእከላይ መንግስቲ፣ ክልላዊ መንግስቲ ትግራይ ኢልካ ኣይኮንካን ትቕበላ። ሕጂ ሽዑ ስካቨንጀር፣ ጌም ኦቨር ገለ ኢሉ ከይዱ ሕነ ክፈዲ ነቲ ሓድሽ መንግስቲ ስርዓት ኣብ ኢትዮጵያ ዝነበረ ኣንጻር ኣብ ትግራይ ዝነበረ ምንቅስቃስ ኲናት ኣዊጆም፣ ዘይእውጅ ኲናት ዝበሃል ማለት እዩ። ምናልባት መንግስቲ ኢትዮጵያ ኣዊጅዎ ኸውን ዋላ እሱ ኣዊጅዎ ኸውን ብዘየገድስ ኣብ ኲናት እያ ነይራ ኢትዮጵያ። ኣብቲ ኲናት እቲ እውን ንሱ ተሳትፎ ነይሩ። እንታይ እዩ ግን ኣብ ኤርትራ እዚ ኲናት ተባሂሉ ኣይተኣወጀን፣ ኣይተነግረን። ንመጀመርያ ግዜ፣ ንፈለማ ግዜ ሎማዓንቲ ዝሰማዕናዮ እቲ ሰላም ኣብ መንጎ ኤርትራን ኢትዮጵያን ዘሎ በርዒኑ እዩ ወይ ሃፊፉ ኢልዎ። ስለዚ እንታይ ሃፊፉ ኢልዎ። ሃፊፉ። ስለዚ እንታይ ማለት እዩ? ሰላም ተዘየሎ ኲናት ኢና ዘለና ማለት እዩ። ስለዚ ወይ ናብ ኲናት እንሰጋገር ኣለና ማለት እዩ። ሕጂ ናብ እውጅ ዝኾነ ኲናት ካብቲ ዘይእውጅ ኲናት ሓሊፍና ኣለና ማለት። ስለዚ ንጽበዮ ነገር ተሊ ሕጂ ኲናት እዩ ማለት እዩ። ዋጋ ምኽፋል እዩ ክኸውን ማለት እዩ። እዚ ኣርእስቲ ኢኻ ትመርጸሉ። በየናይ ሸነኽ ኢኻ ነዚ ኲናት ትጀምሮ? ከመይ ኢኻ ተጀምሮ? እንታይ ኢኻ ትገብር? ቅኒ ኢልና ክንሪኦ ኢና ማለት እዩ። ሕራይ፣ እቲ ብወገን ኤርትራ እዚ ኣዋጅ ዝወፅኡ ኣሎ፣ ከም ዝብሎ ናትካ መረዳእታ ናትካ ትንታነን ትህበሉ ኣለኻ። ብወገን ኢትዮጵያ ከ ነዞም ዝሓለፉ ሰለስተ ኣርባዕተ ዓመታት ኣብ ልዕሊ ኤርትራ ኲናት ኣይተኣወጀን ድዩ? ብዛዕባ ባሕሪ፣ ብዛዕባ ወደብ፣ ብዛዕባ ዝተፈላለየ፣ ዋላ እውን ብዛዕባ እቲ ልኡላውነት ናይ ኤርትራ ኣመልኪቶም ዝህብዎ ዝነበሩ መግለፂታት እሞ ድማ ኣብ ፓርላማ ንባዕሉ ክሱ ኲናት ምእዋጅ ኣይነበረን ድዩ? ኣብዚ ግዜ እዚ እቲ ናይ ኤርትራ መራሒ ስለ ዝበሎ ጥራሕ ብወገን ኤርትራ ይእወጅ ኣሎ ክንብል ንኽእል ዲና? ንስኻ እውን ርእይቶታት ትበሉ ነርካ ካብ ብዙሕ ግዜ። ብወገን ኢትዮጵያ ኸ ቀሊል ቃላትን ቀሊል እንታይ በሃልን ይበሃል ነይሩ ድዩ? ምስኡ ኣወዳዲርካ ከመይ ትገልጸለይ መረዳእታኻ? ሓፈሻዊ እሱ እዩ እቲ መድረኽ እዩ። እቲ መድረኽ ዝጸናሕናዮ ካብ ዘይእውጅ ናብ እውጅ ኲናት ሓሊፍና ንብሎ ብክልቲኡ ሸነኻት ኢለካ እኮ ቅድም ኣቢለ ብለካ ነይረ። ከመይ ጌርካ ናብቲ ኲናት ትኣቱ? ሕጂ ነገራት ኢኻ ተመዓራሪ። ዓሰብ ዲኻ ትብል? ቅድሚ ሕጂ እታ መጻወቲ ዝነበረት ባድመ እያ። ሎሚ ባድመ የላ። ሕጂ ዓሰብ ድያ ክትከውን ንሪኦ። ሓፈሻዊ ዝመረፁ ቃላት ይመረፅ። ኣብዚ ኲናት መን እዩ ዝጠፍእ? እቲ ናይ ቅድሚ ሕጂ ብኸመይ ተዓፅዩ? ብድሕሪ ሕጂ ዝመፅእ ኸ? እንተታ እቲ ነገራት ናብ ኲናት ዘእትወካ መንገድታት ኢኻ ትደሊ። እዚ ስርዓታት መንገዲ እዩ ዝድለ ዘሎ። ስለዚ ብኣዋጅ መልክዕ ናብ ኲናት ንኣቱ ኣለና ኢና ንብል ዘለና። ካብቲ ዘይእውጅ ኲናት ናብቲ እውጅ ኲናት ንኣቱ ኣለና። ዕላዊ ክኸውን ኣሎ ማለት እየ። እምበር እኮ ካብ ኲናት ኣይቦኸርናን፣ ካብ ጥፍኣት ኣይቦኸርናን። ሕጂ ናይ መድረኽ ናይ ሚድያ ኲናት ብኣዋጅ መልክዕ ንዕዘበሉ ዘለና እምበር ኣብ ኲናት ኢና ጸኒሕና። ካብ 2018 ስጋዕ ሕጂ ኲናት እዩ ዘሎ። ሰላም ዝብል እኮ እቲ ሚድያ ኢላ እምበር ኣብ ሚድያ ኣብ ሰላም ኣይጸናሕን፣ ኣብ ኲናት እዩ። ስለዚ ብኣዋጅ ኲናት ንኣቱ ኣለና። ሕጂ ካልእ ዋጋ ክንከፍል ኢና። ያ መሪር እዩ። ናይ ኲናት ቃላት ምስማዕን ናይ ኲናት ተኹሲ ምስማዕን ብጣዕሚ መሪር እዩ። ኣነ ብቐረባ ተመኪረ እየ እቲ ኩነታት ናይ ኲናትን ናይ ውግእን ንእሽቶ ከለኹ። ስለዚ መሪር ሓበሬታ ኢና ንረክብ ዘለና እሞ ኣነ ዝነበረኒ ሕቶ እንዳወዳእኹ እየ። ካብዚ ንላዕሊ ዝኸበደኻ ከይተምፀልና። እወ፣ ናይ ብሓቂ ከም ዝነገርኩ እዛ መዓልቲ እዚኣ ህዝብና ብሓጎስ ብፅቡቅ ተስፋ ምስ ደቁ ዝራኸበላ፣ እቶም ንዓመታት ብሰንኪ እምነቶም ጥራሕ ብሰንኪ ድምፂ ህዝቢ ብምዃን፣ ጋዜጠኛታት፣ ዝተፈላለዩ ዓበይቲ ኣቦታት መሻይኽ ኣቕሽሽቲ፣ ኣቦና ኣንጦኒዮስ ባዕሉ ኣብ ቤት ማእሰርቲ ዝዓረፈሉ፣ ኣቦና ሓጂ ሙሳ እውን ኣብ ቤት ማእሰርቲ ዝዓረፈሉ፣ ጋዜጠኛታት፣ ሚኒስተራት ምእንቲ እዛ መዓልቲ እዚኣ ህይወቶም ዝኸፈሉ፣ ደቆም ስደት ስድርኦም ኣብ መከራ ዘሕልፉሉ ሎሚ ራህዋ ኮይኑ፣ እዚኦም እቶም ዝተረፉ ከማን እቶም ዝተረፉ ሎም መዓንቲ ገለ ካብኣቶም ብህይወት ዘለዉ ምናልባት እውን እንተለዉ ከማን ስታ ሚሞሪ እታ ናቶም እንታሽሙ እውን ምናልባት ክትህሉ ትኽእልን እያ። ግን ተስፋ ነቶም ደገ ዘለዉ ስድርኦም ተስፋ ክኾኖም ከማን ሎሚ እዛ ብርሃን እዚኣ ክርእዩ ኣዋጅ ተኣዊጁ ምስ ህዝብኻ ኣብ ውሽጢ ዕርቂ ትገብረሉ። ተረዲኻ እንደለኻ ምሽ ኣብ ጎረቤት ሃገር ከድካ ፅምዶን ካልእን ትብል፣ ሎሚ ምስ ህዝብኻ ትፀምደሉ፣ ተስፋ ትህበሉ። ካብዚ ዘይመሃር ጎረቤት ሃገር እንድሕር ደኣ ሃልዩ፣ ካብዚ ንሕና ወሪድና ዘሎ ሽግር እንድሕር ደኣ ክመሃር ዘይክእል ጎረቤት ሃገር እንታይ ዓይነት መከራ ይቕበል ኣሎ? መቸም ክግምቶ ንዕኡ ኢና ክንገድፈሉ ዘለና። ስለዚ ክኸውን ዘለዎ እዚ ናይ ጥፍኣት ጎረቤት እዚ ሓደን ናይ መወዳእታን ግዜ መዕለቢ ዝረኽበሉ ግዜ ክኸውን እዩ ዘለዎ። ሕጂ ምስዚ ኮንካ ክትፀምድ ዘለካ ምስቲ ኣብዚ ጎዲሉ ዘሎ ፍትሒ ባዶ ቦታ ንምምላእ ዝቃለስ ዘሎ ኣብ ጎድኑ ኮንካ ሎሚ መከራ ናይዚ ከባቢና ዝኾነ ሓይሊ ክእለ ጥራሕ እዩ ዘለዎ። ኦኬ። የቐንየለ። ስለ ግዜኻ ስለ ኣበርክቶኻ ኣመስግነካ። ሎሚ ሃንደበት ኢና ነዛ ቃለ መጠይቕ ክንገብራ ዘለና። ከም ዝፈራሕና ኣይኮነን። ድምፂ ናይቲ ብርሃን ኩነታትን ፅቡቅ ኣሎ፣ ፅቡቅ ወዲእና ኣለና። ካልእ ግዜ ብተመሳሳሊ ዛዕባ ክንራኸብ ኢና ወይ ተስፋ ገብር። ሎሚ ግን ኣዝየ ኣመስግነካ፣ ፃቢብካ ግዜኻ ስለ ዕላል ዝሃብካኒ ወይ ከዓ ግዜ ስለ ዝሃብካኒ። ብጣዕሚ ኣመስግነካ ንዓኹም ሽሻ ሓወይ። ሰላም ኩነልኒ።